ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ረቡዕ 18 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ኣብ ማእከል ጥዕና በሪኽ ንክንክን ቅድመ ሕርሲ ዘገልግል ዘመናዊ መሳርሒ ተኣታትዩ። ህዝቢ ንኡስ ዞባ ኣርዓታ ንቐጻልነት ዝተዋደደሉ ማሕበራዊ ኣገልግሎታት ዕዙዝ ኣበርክቶ ይገብር ኣሎ። ኣብ ኣስማጥ ን135 ዜጋታት መጥባሕቲ ሓበላ ዓይንን ዓጽሚ ዓይንን ተኻይዱ። እስራኤል ኣብ ወሽመጥ ቃዛ ኣብ ዝርከብ ሆስፒታል ብዘካየደቶ ደብዳብ ልዕሊ 500 ሰላማውያን ሰባት ተቐቲሎም። ቤላሩስን ኢራንን ዲፕሎማስያዊ፣ ቁጠባውን ጸጥታውን ዝምድናአን ከደንፍዓ ምዃነን ሓቢረን። ህንዲ ክሳብ 2040 ናብ ዘሎ ግዜ ሰብ ዝጸዓነት መንኮርኮር ናብ ወርሒ ክትልእኽ ምዃና ገሊጻ። ዝርዝር ዜና። ኣብ ማእከል ጥዕና ንኡስ ዞባ በሪኽ ዝተኣታተወ ንክንክን ቅድመ ሕርሲ ዘገልግል ዘመናዊ መሳርሒ ኣብ ብቕዓትን ጽፈትን ዝወሃብ ኣገልግሎት ልዑል ኣበርክቶ ይገብር ከም ዘሎ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ኣማን ሓድሽ ንኤሪና ኣብ ዝሃቦ ሓበሬታ፣ ኣብታ ትካል ምክትታል ነፍሰ ጾራት፣ ሓራሳት፣ ክታበት ህጻናትን ምክትታል ዘይተመሓላለፍቲ ሕማማትን ዘጠቓልል ኣገልግሎታት ከም ዝወሃብ፣ ኣብ ክንክን ቅድመ ሕርሲ ድማ ኣብ ውሽጢ 7 ኣዋርሕ ልዕሊ 1000 ነፍሰ ጾራት ክትትል ከም ዝገበራን እቲ ዝተኣታተወ መሳርሒ ዓቢ ደገፍ ከም ዝነበሮን ኣብሪሁ። ተገልገልቲ ነፍሰ ጾራት ድማ ኣቐዲሙ ኩነታተን ምፍላጥ ናብ ኣስመራ ክኸዳ ይግደዳ ከም ዝነበራ፣ ሕጂ ግና ውሽጢ ዓደን ዝምስገን ኣገልግሎት ይረኽባ ከም ዘለዋ ኣረዲኤን። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብግድኡ፣ ኣብቲ ንኡስ ዞባ ኣርባዕተ ትካላት ጥዕና ከም ዘለዋ፣ በብእዋኑ ድማ ብዓቕሚ ሰብን መሳርሒታትን ይምዕብላ ምህላወን ብምሕባር፣ ተርእዮ ተመሓላለፍቲ ሕማማት ንምክልኻል ከም ዝመርሖ ሓበራዊ ጽሬት ብዝተወደበ መልክዕ ክድፋኣሉ ተማሕጺኑ። ኣብ ንኡስ ዞባ በሪኽ ሓንቲ ማእከል ጥዕናን ሰለስተ መደበራት ጥዕናን ኣብ ንጡፍ ኣገልግሎት ይርከባ። ህዝቢ ኣብ ከባቢኡ ዝተዋደደ ትካላት ማሕበራዊ ኣገልግሎት ንምዕቃብን ንምዕባልን ዝገብሮ ኣበርክቶ ዝምጎስ ምዃኑ ኣመሓዳሪ ንኡስ ዞባ ኣርዓታ ኣቶ ሃብተኣብ ገብረኣብ ምስ ንኤሪና ኣብ ዝገበሮ ቃለ መሕትት ሓቢሩ። ሳላ ንርሑቕ ገጠራት ቀዳምነት ዝህብን ማሕበራዊ ፍትሒ ንምንጋስ ዝሰርሐን ፖሊሲ መንግስቲ ኤርትራ፣ ኣብ ኩለን ምምሕዳራት ከባቢ ትካላት ጥዕና፣ ትምህርትን ቀረብ ማይን ምውዳዱ ህዝቢ ርጉእ ህይወት ይመርሕ ከም ዘሎ ድማ ገሊጹ። ነተን ትካላት ዝከታተላን ዘመሓድራን ኮሚቴታት ምቋመን እውን ዝኽሰቱ ጸገማት ኣብ እዋኑ ብምፍታሕ ቀጻልነት ናይቲ ኣገልግሎት ንምውሓስ ዓቢ ተራ ከም ዘለዎ ኣቶ ሃብተኣብ ኣብሪሁ። ኣብ ፈረርን ሓመርትን ንቑጣታት ጥዕና፣ ኣብ ኢግሮሊ ድማ ተወሳኺ መምሃሪ ክፍልታትን መንበሪ መምህራንን ኣብ ምስራሕ ንዝተራእየ ተሳትፎ ኮም ድሕሪ ምምስጋን፣ ኣብ ፕሮጀክታት ጽሩይ ዝስተ ማይ ዘጋጥም ብልሽት ብኣጋ ፍታሕ ክረክብ ልዑል ጻዕሪ ከም ዝግበር ኣረዲኡ። ምስ ኣቀማምጣ ዓድታትን ዘይጥጡሕ ጽርግያን ኣገልግሎት ኣምቡላንስ ኣብ ምውሓስ ጥዕና ህዝቢ ዝምስገን ኣበርክቶ ይገብር ከም ዘሎ ብምጥቃስ፣ ህዝቢ መገብቲ ጽርግያታት ብምስራሕን ብምጽጋንን ንቐጻልነት ናይቲ ኣገልግሎት ዝገብሮ ኣስተዋጽኦ ከሐይል ኣዘኻኺሩ። ብምትሕብባር ሓካይም ዓይኒ ሆስፒታል ከረንን ብርሃን ዓይንን ኣስመራ፣ ኣብ ሓውሲ ከተማ ኣስነዳ ንኡስ ዞባ ኣስማጥ ን135 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ወኪል ኤሪና ሃብተ ገርጊስ ተስፋማርያም ዘዳለዎ ጸብጻብ ሻም ተወልደ ከቕርቦ እዩ። ዓንሰባ ንኡስ ዞባ ኣስማጥ ን135 ዜጋታት ብነጻ መጥባሕቲ ሓበላ ዓይንን ዓጽሚ ዓይንን ተኻይዱ። በዚ ካብ 7 ክሳብ 13 ጥቅምቲ ኣብ ሓውሲ ከተማ ኣስነዳ ዝተሰላሰለ መደብ፣ ሽዱሽተ ህጻናት ዝርከብዎም 127 ዜጋታት ናይ ሓበላ ዓይኒ፣ ሸሞንተ ዜጋታት ድማ ናይ ዓጽሚ ዓይንን ካልእን መጥባሕቲ ከም እተኻየደሎም ዝሓበረ ሓላፊ ክፍሊ ሕክምና ዓይኒ ሆስፒታል ከረን ኣቶ ካሕሳይ ስዩም፣ ንልዕሊ 60 ድማ መድሃኒት ከም እተዓደለ ገሊጹ። እዚ ናይ መጥባሕቲ ኣገልግሎት ካብ ሆስፒታል ከረን ወጻኢ ናይ መጀመርታ ምዃኑ ብምጥቃስ፣ ኣቐዲሙ ዝተገብረ ዳህሳስ ኣብ ኣድማዕነት ናይቲ መደብ ዓቢ ተራ ከም ዝነበሮ ሓቢሩ። ኣቐዲምና ዳህሳስ ተገይሩ፣ ኣብ ከባቢ ሓሙሽተ ሽዱሽተ ርሑቓት ከባቢታት ካብ ኣስማጥ ዘለዋ ቦታታት ልዑል ዝኾነ ናይ ሓበላ ኣብ ህብረተሰብ ስለ ዝተረኽበ፣ ካብኡ ምርኩስ ብምግባር ኢና ናብዚ ንሓደ ሰሙን ዝኣክል መጺና ዘለና። እቲ መጥባሕቲ ክግበር ከሎ ብኣዝዮም ምኩራት ዜጋታት እዩ ዝግበር ነይሩ። ኣብ ርእሲኡ ተጠቢሖም ክኸዱ ከለዉ እውን ብእንዳ ዓይኒ ዝግበር መለክዒ ኣሎ። ንዕኡ ብኡ ዝሓለፉ እዮም። ድሕሪኡ ድሕሪ ሰሙን መጺኦም ኩሎም ብምልኦም እቶም መጥባሕቲ ዝገበሩ ሰባት እውን ተራእዮም፣ እቲ ዘድሊ መምዘኒ ተገይሩሎም፣ ዝግባእ መድሃኒት እውን ወሲዶም። ስለዚ ስጋዕ ሕጂ ርኢናዮ ዘለና ናይ ብሓቂ ዕዉት መጥባሕቲ ተገይሩ ክብል እየ ዝኽእል። ሓላፊ ማእከል ጥዕና ኣስማጥ ነርስ ሃሽም ጅምዕ ብግድኡ፣ ሕሙማት ብሰንኪ ማሕበረ ቁጠባዊ ጸገማት ናብ ሆስፒታል ከረን ከይዶም ንኽሕከሙ ሽግር ከም ዝነበሮም ብምግላጽ፣ ብምትሕብባር ሓካይም ዓይኒ ሆስፒታል ከረንን ብርሃን ዓይኒ ኣስመራን ንዝተዓመ ዕዉት ስራሕ ሞጊሱ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክልኻልን ምቁጽጻርን ዘይተመሓላለፍቲ ሕማማት ኣቶ ሚኪኤል ተኽላይ ብወገኑ፣ ጠንቂ ዑረት ዝኾኑ ሕማማት ብሓፈሻ፣ ሓበላ ድማ ብፍላይ ኣለሊኻ ንምቁጽጻር ኣብ ሸሞንተ ምምሕዳራት ከባቢ ዳህሳስ ብምክያድ መጥባሕቲ ንዘድልዮም ቆጸራ ብምሃብ እቲ መደብ ከም እተተግበረ ኣፍሊጡ። ብኹሉ ብመጓዓዝያ ብገንዘብ እውን እንተሪኢኻዮ ከረን መፂኦም ንክገብሩ ክብድ ስለ ዝብሎም፣ ሕጂ ነዚ ፀገማ እዚ ንምፍታሕ ህዝቢ ኣብ ቀረብኡ ብቐረባ ምስ ስድራ ቤቱ ኮይኑ ነዚ ኣገልግሎት ንክረክብ እቲ ዕላማ ከም ዕላማ ሒዝናዮ። ከም መደብ ግን ኣካል ናይቲ ሃገራዊ መደብ ኣብቲ ሚኒስትሪ ጥዕና ከም መደብ እቱው እዩ። ቀጻሊ እውን ዓመት ዓመት ኣብቲ መደብ ይኣቱ እዩ። እቲ ዳህሳስ ክግበር ጸኒሑ፣ እቲ ፍሉይ ዘብሎ ሕጂ ናይ ሎሚ ዓመት ኣብዚ መጺና ኣብዚ ቦታ እቲ መጥባሕቲ ኣብዚ ቦታ ክንገብር ብምኽኣልና እዩ። ብዓይነቱ እውን ንመጀመርያ እዩ ኣብ ዞባና። ሓበላ ብፍላይ ኣብ ልዕሊ 50 ዓመት ዝዕድሚኦም ዜጋታት ቀንዲ ጠንቂ ዑረት ምዃኑ ዝጠቐሰ ኣቶ ሚኪኤል፣ ኣብ 2018 ብሃገር ደረጃ ኣብ ዝተገብረ መጽናዕቲ፣ ብሰንኪ ሓበላ ዓይኒ ዝስዕብ ዑረት 2.4 ሚእታዊት ዝሽፍን ኮይኑ ስለ ዝተረኽበ፣ ንምቁጽጻሩ ብዕቱብ ይስራሕ ከም ዘሎ ገሊጹ። ኣብ ምምሕዳር ከባቢ ገንፈሎም ንኡስ ዞባ ሓመልማሎ ዝተኸለለ 250 ሄክታር ስፍሓት ዘለዎ ሕሩም ሕዛእቲ ነበርቲ ብዝገበርዎ ክንክንን ግቡእ ሓለዋን ኣብ ጽቡቕ ኩነታት ከም ዝርከብ ተገሊጹ። ኣቐዲሙ ኣብቲ ሕሩም ሕዛእቲ ዝተተኽለ ኣስታት 5,000 ፈልስታት ኣግራብ 90 ሚእታዊት ከም ዝጸደቐ ዝሓበረት ክኢላ ሕርሻ ዮዲት ሃይለማርያም፣ ሎሚ ዓመት እውን ኣስታት 7,000 ፈልስታት ከም ዝተወሰኸን ትስፉው ምዃኑን ኣፍሊጣ። ኣመሓዳሪ ምምሕዳር ከባቢ ገንፈሎም ኣቶ ማሕሙድ እድሪስ ኣብ ዝሃቦ ሓበሬታ፣ ሃብቲ ገረብ ናይቲ ከባቢ ብሰንኪ ኲናት በሪሱ ምጽንሑ ብምጥቃስ፣ ነዚ ናብ ንቡር ንምምላስ ኣብ ምዕቃብ ማይን ሓመድን ከምኡ እውን ኣብ ምስራሕ ዛላታትን ቀጽርታትን ዝተኻየዱ ወፈራታት ኣድማዒ ከም ዝነበረ ገሊጹ። ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኖር ብግደኣ፣ ብሓያል ጻዕሪ ነበርቲ ኣብቲ ሕሩም ሕዛእቲ ዝነበረ ጥንታዊ ኣግራብን ሓድሽ ዝተተኽለ ኣግራብን ኣብ ጽቡቕ ኩነታት ከም ዝርከብ ብምሕባር፣ ኩለን ምምሕዳራት ከባቢ ክደፍኣሉ ተላብያ። ኣብ ከተማ ባረንቱ ዝርከቡ ኣባላት ምምሕዳር ክፍልታትን እዚ ምዕራብን ሓይልታት ምክልኻል ኤርትራ ትሕዝቶ ባንክ ደም ንምስሳን 140 ከረጺት ለጊሶም። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረመስቀል እምባየ ብዝሃቦ ሓበሬታ፣ ጠለብ ሆስፒታላት ንምምላእ ኣብ ተማሃሮ ካልኣይ ደረጃ፣ ተማሃሮ ዋርሳይ ይከኣሎ ሳዋ፣ ሰራሕተኛታት መንግስቲ፣ ኣባላት ሓይልታት ምክልኻል፣ ኮርፖሬሽን ዝራእትን ጥሪትን፣ ከምኡውን ካልኦት ኣካላት ሕብረተሰብ ኣተኲሮም ይነጥፉ ከም ዘለዉ ገሊጹ። ኣቶ ገብረመስቀል ኣስዒቡ፣ ሳላ ቀጻሊ ዝካየድ ኣስተምህሮኣዊ ጎስጓሳት፣ መረዳእታ ሕብረተሰብ ኣብ ወለንታዊ ልግሲ ደም ክብ እናበለ ብምምጽኡ ብምጥቃስ፣ ኣብ ትሕዝቶ ባንክ ደም ዝረአ ዘሎ ዘተባብዕ ዕቤት ናይዚ መርኣያ ከም ዝኾነ ኣረዲኡ። ደቂ ተባዕትዮ ኣብ ዓመት ኣርባዕተ ግዜ፣ ደቂ ኣንስትዮ ድማ ኣብ ዓመት ሰለስተ ግዜ ደም ብምልጋስ ኣበርክቶኦም ከዕዝዙ ብምዝኽኻር፣ ተበጺሑ ንዘሎ ዓወት ንምዕቃብን መሊስካ ንምዕባይን ተራ ኩሉ ኣካል ሕብረተሰብ ክብርኽ ተላብዩ። ኣብ ምምሕዳር ከባቢ መንደፈራ ንኡስ ዞባ ዓዲ ቀይሕ ወፈራታት ምዕቃብ ማይን ሓመድን ይሰላሰል ኣሎ። እዚ ካብ ወርሒ ጉንበት ጀሚሩ ዝቕጽል ዘሎ ንጥፈታት ምስራሕ ቀጽርታትን ዛላታትን ዘጠቓልል ኮይኑ፣ ብደገፍ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ብጽቡቕ ይዕመም ከም ዘሎ ነቲ ስራሕ ዘወሃህድ ዘሎ ኣባል ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ዘርእዝጊ መስፍን ገሊጹ። ኣነባበርቲ ብወገኖም ናይ ሕርሻ መሬቶም ብሑጻ ከይጉባእ ንምክልኻል ይጽዕሩ ከም ዘለዉ ብምጥቃስ፣ ናይ ጋብዮን ደገፍ ክግበረሎም ተማሕጺኖም። መንደፈራ ካብ ከተማ ዓዲ ቀይሕ ንሸነኽ ሰሜናዊ ምዕራብ ኣስታት 12 ኪሎ ሜትር ርሒቓ ትርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። እስራኤል ትማሊ 17 ጥቅምቲ ወሽመጥ ቃዛ ኣብ ልዕሊ ዝርከብ ሆስፒታል ብዘካየደቶ ደብዳብ ልዕሊ 500 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ኣማኢት ካልኦት ከም ዝቖሰሉ ዝሓበሩ ጸብጻባት፣ እቲ ትራጂካዊ ፍጻሜ ካብ ሓያሎ ሃገራትን ኣህጉራውያን ውድባትን ኩነኔ ይመጾ ከም ዘሎ ኣረዲኦም። ይኹን እምበር፣ እስራኤል እቲ ሆስፒታል ፍልስጤማዊ ምንቅስቓስ ሓማስ ብዝተኮሶ ሮኬት ከም እተሃርመ ብምሕባር፣ ነቲ መጥቃዕቲ ሓላፍነት ከም ዘይትወስደሉ እያ ትሕብር ዘላ። እስራኤል ኣብ ወሽመጥ ቃዛ ብተካይዶ ዘላ ደብዳብ ሓያሎ ሆስፒታላት መዕቆቢ ተመዛበልቲ ኮይነን ምህላወን ይፍለጥ። በዚ ድማ እቲ መጥቃዕቲ ደይ መደይ ኢልካ ሰላማውያን ሰባት ንምህሳይ ዝዓለመ ምንባሩ ናይ ቀረባ ተዓዘብቲ ይወቕሱ። ፕረዚደንት ርእሰ ምምሕዳር ፍልስጤም ማሕሙድ ዓባስ በቲ ፍጻሜ ሰለስተ ናይ ሓዘን መዓልታት ኣዊጁ ኣሎ። ምስቲ መጥቃዕቲ ብዝተኣሳሰር መራሕቲ ሃገራት ዓረብ ምስ ፕረዚደንት ኣሜሪካ ጆ ባይደን ኣብ ዮርዳኖስ ከካይድዎ ወጢኖም ንዝነበሩ ርክብ ከም ዘቋረጹ ኣፍሊጦም። እስራኤል ከዲናቶ ኣብ ዘላ ወሽመጥ ጋዛ ካብ 7 ጥቅምቲ ብተካይዶ ዘላ ደብዳብ ነፈርትን ሚሳይላትን ልዕሊ 3200 ፍልስጤማውያን ከም ዝተቐትሉ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕረዚደንት ኣሜሪካ ጆ ባይደን ሎሚ ናብ እስራኤል ብምብጻሕ ምስ ቀዳማይ ሚኒስተር ቤንያሚን ኔታንያሁ ተዘራሪቡ። ኣብ ዝሓለፈ ቀረባ መዓልታት ናብ እስራኤል ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ሃገሩ ንእስራኤል ትገብሮ ደገፍ ብዝለዓለ መልክዑ ከም እትቕጽሎ ምሕባሩ ይዝከር። ቤላሩስን ኢራንን ዲፕሎማስያዊ፣ ቁጠባውን ጸጥታውን ዝምድናን ከደንፍዓ ምዃነን ሓቢረን። እተን ሃገራት ነዚ ዝገለጻ ፕረዚደንት ቤላሩስ ኣሌክሳንደር ሉካሸንኮ ትማሊ 17 ጥቅምቲ ምስ ምክትል ፕረዚደንት ኢራን መሓመድ ሙከበር ኣብ ከተማ ሚንስክ ኣብ ዘካየዶ ርክብ እዮም። ቤላሩስን ኢራንን ካብ ሃገራት ምዕራብ ብሓፈሻ፣ ካብ ኣሜሪካ ድማ ብፍላይ ንዝመጸን ዘሎ ጸቕጥን ምብዳህ ብሓባር ከም ዝሰርሓ ኣብቲ ርክብ ኣነጺረን። ክልቲኤን ሃገራት ኣብ ቁጠባ ብሓፈሻ፣ ንግዳዊ ምልውዋጥ ድማ ብፍላይ ዘለዎ ምትሕብባር ንምድንፋዕ ብዕቱብ ከም ዝሰርሓ እውን ገሊጸን። ፕረዚደንት ኣሌክሳንደር ሉካሸንኮን ምክትል ፕረዚደንት ኢራን መሓመድ ሙከበርን ነቲ ስምምዓት ንምትግባር ተወሳኺ ርክባት ከም ዝካየድ ሓቢሮም ኣለዉ። ህንዲ ክሳብ 2040 ኣብ ዘሎ ግዜ ሰብ ዝጸዓነት መንኮርኮር ናብ ወርሒ ክትልእኽ ምዃና ቀዳማይ ሚኒስተር ናሬንድራ ሞዲ ሓቢሩ። ሃገሩ ነቲ ውጥን ምትግባር ዘኽእል መደበር ጠፈር ክሳብ 2035 ክትሃንጽ ምዃና ድማ ቀዳማይ ሚኒስተር ሞዲ ገሊጹ። እቲ ጠፈራዊ ተልእኾ ክሳብ 2030 ክትግበር መደብ እኳ እንተነበረ፣ ብሰንኪ ለበዳ ኮሮና ቫይረስን ካልእ ጸገማትን ከም ተደናጎየ መንግስቲ ህንዲ ኣፍሊጡ። ቅድሚ እዚ ተመዲቡ ዘሎ ጠፈራዊ መደብ ብውሕዱ 20 ዓበይቲ ፈተነታት ከካይድ ምዃኑ እዩ መንግስቲ ህንዲ ሓቢሩ ዘሎ። ህንዲ ኣብ ጠፈራዊ ተልእኾታት ብተዛማዲ እወታዊ ቅስቃስ ካብ ዘርእያ ዘለዋ ሃገራት ምዃና ጸብጻባት የረድኡ። መንግስቲ ሩስያ ንዩክሬን ዝድግፋ ዘለዋ ዋንነት ሃገራት ምዕራብ ዝኾና ሳተላይታት ከተዕንወን ምዃና ኣጠንቂቓ። ሚኒስትሪ ጉዳያት ወጻኢ ሩስያ ብ16 ጥቅምቲ ኣብ ዝሃቦ መግለጺ፣ ኣሜሪካን መሻርኽቲ ሃገራት ምዕራብን ዝውንንኦ ጠፈራዊ ቴክኖሎጂ ኣብቲ ዩክሬን ኣብ ልዕሊ ሩስያ ተካይዶ ዘላ መጥቃዕትታት ደገፍ ይገብር ከም ዘሎ ብምኽሳስ፣ እዚ ንኣህጉራዊ ስምምዓት ዝጥሕስ ብምዃኑ ሃገሩ ዒላማ ከም ትገብሮ ኣፍሊጡ። ስጉምቲ ሃገራት ምዕራብ ንጠፈራዊ ንጥፈታትን ረብሓታቱን ኣብ ሓደጋ ዘውድቕ ምዃኑ ዝሓበረ እቲ ሚኒስትሪ፣ ጠፈር ንምርምርን ሰላማዊ መዓላን ጥራይ ዝተሓዝአ ክኸውን ከም ዘለዎ ኣስሚሩሉ። ሩስያ ነዚ መጠንቀቕታ እዚ ትህብ ዘላ፣ ኣሜሪካ ከም ኣካል ናይቲ ንዩክሬን ክትገብሮ ኣብ ዝሓለፈ ወርሒ ጉንበት ዝወሰነቶ ወታደራዊ ደገፍ፣ ሰራዊት ዩክሬን ካብተን ንሰላማዊ መዓላ ተባሂለን ኣብ ዙርያ ምድሪ ዝርከባ ሳተላይታት ቀጥታዊ ሓበሬታ ክረክብ ዝብል ከም ዘጠቓልል ድሕሪ ምቅልሑ እዩ። ዩክሬን ኣብ ዝሓለፈ ወርሒ መስከረም ኣብ ከተማ ሰቫስቶፖል ዘካየደቶ ናይ ሚሳይል መጥቃዕቲ፣ ካብ ሳተላይታት ሃገራት ምዕራብ ዝተኣከበ ሓበሬታ ዝተደገፈ ምንባሩ እዩ መንግስቲ ሩስያ ዝኸስስ። ኣብ ጋና ብርቱዕ ዝናብ ዝዓብለሎ ሕማቕ ኩነታት ኣየር ብዘስዓቦ ሓደጋታት ዕልቕልቕ ናይ ዝተመዛበሉ ሰባት ቁጽሪ ከም ዝዛየደ ተቓሊሑ። እቲ ሓደጋታት ዘጋጠመ ኣብ ዞባ ቮልታ ዝርከብ ክልተ ዓበይቲ ዲጋታት መሊኡ ብምፍሳሱ እዩ። ኣባይተን ብምዕልቕላቑ ብዘይመጽለሊ ዝተረፋ ልዕሊ 8000 ስድራ ቤታት ናብ ውሑስ ቦታ ከም ዝግዕዛ ከም ተገብረ ሰብ መዚ ሲቪላዊ ድሕነት ጋና ሓቢሮም። ሓያሎ ኣባይቲ፣ ትሕተ ቅርጺ መጓዓዝያ ምድሪ፣ ሰፊሕ ናይ ሕርሻ መሬትን ትካላት ማሕበራዊ ኣገልግሎታትን ከም ዝዓነዉ እውን ይግለጽ ኣሎ። ኣብ ትሕቲ እቲ ዲጋን ወሰናስን ፈለግ ቮልታን ዝርከባ ዓድታት እተን ቀንዲ ዝተሃስያ ከም ዝኾና ዝጠቐሱ እቶም ሰብ መዚ፣ ኣሽሓት ነበርቲ ናብ ውሑስ ቦታ ናይ ምግዓዝ ስጉምቲ ክቕጽል ምዃኑ ኣሚቶም። ኣብ ጎረቤት ሃገር ናይጀርያ እውን ተመሳሳሊ ሓደጋ ከይስዕብ ተሰጊኡ ከም ዘሎ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ማእከል ጥዕና በሪኽ ንክንክን ቅድመ ሕርሲ ዘገልግል ዘመናዊ መሳርሒ ተኣታትዩ። ህዝቢ ንኡስ ዞባ ኣርዓታ ንቐጻልነት ዝተዋደደሉ ማሕበራዊ ኣገልግሎታት ዕዙዝ ኣበርክቶ ይገብር ኣሎ። ኣብ ኣስማጥ ን135 ዜጋታት መጥባሕቲ ሓበላ ዓይንን ዓጽሚ ዓይንን ተኻይዱ። እስራኤል ኣብ ወሽመጥ ቃዛ ኣብ ዝርከብ ሆስፒታል ብዘካየደቶ ደብዳብ ልዕሊ 500 ሰላማውያን ሰባት ተቐቲሎም። ቤላሩስን ኢራንን ዲፕሎማስያዊ፣ ቁጠባውን ጸጥታውን ዝምድነአን ከደንፍዓ ምዃነን ሓቢረን። ህንዲ ክሳብ 2040 ኣብ ዘሎ ግዜ ሰብ ዝጸዓነት መንኮርኮር ናብ ወርሒ ክትልእኽ ምዃና ገሊጻ። ባርከ ዝኸበርኩም ተዓዘብትን ሎሚ ረቡዕ 18 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገንና ብሩኽ መዓልቲ።